እዙይ ድምጽ ራዲዮ ኤረና ዕለታዊ ዜና ኤርትራ ናብ ሰሜናዊ ክፋል ኢትዮጵያ ክባጻሕ ንዝድለ ረድኤት ከተመሓላለፍ ወደባታ ኣይ ዓጽወትን ክብል ኤምባሲ ኤርትራ ብሕቡራት መንግስታት ኣሜሪካ ገሊጹ። እቲ ኤምባሲ በአባል ኮንግረስ አሜሪካ ብራድ ሸርማን ዝተዋሃበ ርእይቶም ምላሽ ንምሃብ ኣብ ዘርግሖ መግለጺ ኤርትራ ረድኤት ናብ ትግራይ ንኸይሓልፍ ከልኪላ ዝብል ክሲ ብምንጻግ ኤርትራ ወደባታ ክትፈቅድ ክትከልእ ዛጊት ወግዓዊ ሕቶ ይቀርበላን ኢሉ። ኤምባሲ አሜሪካ በስመራ ብወገኑ ኣብ ማሕበራዊ መራኸቢታት ኣብ ዘርግሖ መግለጺ ኤርትራ ሰብኣዊ ረድኤት ናብ ትግራይ ከይሓልፍ ከልኪላ ጥራይ ዘይኮነ ሰራዊታ ኣብ ልዕሊ ሰላማዊ ህዝቢ ዘውረዶ ግፍዒ ኮሚሽን ሰብኣዊ መሰላት ኢትዮጵያ መዝጊብዎ ኣሎ ኢሉ። እቲ ኤምባሲ መግለጺኡ ኣሜሪካ ኤርትራ ሰራዊታ ካብ ሰሜናዊ ክፋል ኢትዮጵያ ክትስሕብ ተደጋጋሚ ፀውዒት ከም ዘቕረበት ድሕሪ ምዝኽኻር እቲ ኩናት ከም ዝዓርግ ምግባራ ንመላእቲ ዞባ ናብ ሓደገኛ ኣንፈት ትመርሖላ ኢሉ። አባል ኮንግረስ አሜሪካ ብራድ ሸርማን ናቀድም አቢሉ ኤርትራ ናብ ትግራይ ሰብኣዊ ረድኤት ከይሓልፍ እንተኸልኪላ አሜሪካ ኸኣ ንግዳዊ ምንቅስቓሳት መራኽቢ ኤርትራ ደው ክተብሎ ዝብል ወተሃደራዊ ምትእትታው ዝእንፈት ርእይቶ መሃዊ ይዝከር። ውድብ ሕቡራት ሃገራት ብዓብደላ ሐምዶክን አልቡርሃንን ዝቐረበ እማመ ማሕበር ሰብ ሞያ ሱዳን ክቕበሎ ንዘቕረቦ ጻውዒት እቲ ማሕበር ነጺግዎ። አንቶኒዮ ጉተረዝ ኣብ ዝሃቦ መግለጺ ማሕበር ሰብ ሞያ ሱዳን ነቲ እማመን ተዘይተቐቢልዎ ሳዕቤኑ ከቢድ ክኸውን እዩ ክብል ይፍሊጡ። ማሕበር ሰብ ሞያ ነዚ መግለጺ ዋና ጸሓፊ ውድብ ሕቡራት ሃገራት ኣመልኪቱ ብዝሃቦ ምላሽ ተመሳሳሊ ናይ መፈራርሒ ቃላት ካብቲ ዕልዋ ዘካየደ ወተሃደራዊ ጉጅለ ከም ዝተቐበለ ብምዝኽኻር እቲ እማመ ንመሰረታዊ ጠለብ ሰልፈኛታት ዘይምልስ እዩ ብምባል ነጺግዎ። ሓያሎ ፖለቲከኛታትን መራሕቲ ውድባትን ሱዳን ውድብ ሕቡራት ሃገራትን ሕብረት ኣፍሪቃን ወተሃደራዊ ዕልዋ ንዘካየደ ወተሃደራዊ ጉጅለ ምድጋፎም መስደመም ክብሉ ይገልጽዎ ኣለዉ። ህዝቢ ሱዳን ባዕሉ ዘመሓድሮ ዴሞክራሲያዊ ስርዓት ንምትካል እዩ መስዋዕቲ ዝኸፍል ዘሎ እምበር ዝተኣዘዞ ክፍጽም ኢሉ ኣይኮነን ዝብል እምነት ከም ዘለዎ ዝገለጸ ማሕበር ሰብ ሞያ ውድብ ሕቡራት ሃገራት ዕልዋ መንግስትን ዘካየደ ጉጅለ ወግዓውነት ክህቦም ምፍታኑ ብሓላፍነት ዝሕትቶ ኢሉ። ብድሕሪ ዚ መግለጺ ኣፈኛ ውድብ ሕቡራት ሃገራት ኣብ ዝሃቦ መግለጺ እቲ እማመ ብዙሕ ዝመሓየሽ ነጥብታት ኣለዎ እንተኾነ ግና ስምምዕ አልቡርሃንን ሐምዶክን ቀዳማይ ደረጃ ኢልና ኢና ንኣምን ኢሉ። ኣብ ዳርፉር ዝተፈጸመ ጃምላዊ ህልቂት ቅድምን ድሕርን ህዝባዊ ናዕቢ ኣብ ልዕሊ ሰላማውያን ሰባት ዝወረደ መቕዘፍትን ካልእ ምግሃዝ ሰብኣዊ መሰላትን ብዝተኣሳሰር ኣዘዝቲ ሰራዊትን ሰበስልጣናትን ናብ ፍርዲ ክቐርቡ ዝቐርብ ጠለብ ገለ ካብቲ ዘይምርድዳእ ፈጢሩ ዘሎ ዓበይቲ ጉዳያት እዩ። ቻይና ኣብ ኢትዮጵያ ዝግበር ምትእትታው ወጻኢ ሃገራት ብትርያ ትቃወም ክብል ኣምባሳደር ተሃገር ገሊጹ። ኣምባሳደር ቻይና ኣብ ኢትዮጵያ ዣዎ ሺዋን ኣብ ዝሃቦ መግለጺ ሃገራት ምዕራብ ብስም ሰብኣዊ መሰላትን ዴሞክራስን ኣብ ኢትዮጵያ ዝገብርኦ ምትእትታው ኣይንድግፍን ብምባል ቻይና ኣብ ጎኒ ፈደራላዊ መንግስቲ ደው ኢላላ ክብል መርገጺ ሃገሩ ገሊጹ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ብምክያዱ ዝተዋሃበቲ መግለጺ ቻይናን ኢትዮጵያን ኣብ ፖሊሲ ጉዳያት ወጻኢ ተመሳሳሊ መርገጺ ከም ዘለዎን ገሊጹ። እቲ ሚኒስተር ጉዳያት ወጻኢ መግለጺኡ ኢትዮጵያ ጋጢምዋ ዘሎ ውሽጣዊ ቅልውላው ብውሽጣዊ ዓቕማ ክትፈትሕ ዝረኣየቶ ጻዕሪ ብሓደ ወገን ንምትእትታው ምዕራባውያን ሃገራት ተቃውሞ ምርኣያ ኸኣ በቲ ኻልእ ንቻይና ከም መሻርክቲ ክትሪኣ ገይርዋ ኢሉ። ቻይና ኣብ ጎድኒ ፈደራላዊ መንግስቲ ኢትዮጵያ ደው ክትብል ዝቐሰባ ኣብቲ ሃገር ኣውፊራቶ ዘላ ርእሰ ማል ንምሕላውያ ክብሉ ንዝምድና ክልቲአን ሃገራት ዝገልጹ ዲፕሎማስኛታት ቻይናን ሩስያን ኣንጻር ሃገራት ምዕራብ ደው ናይ ምባል ዝጸንሐ መቐጸልታ ዝሑል ኩናት እውን ካልእ ምኽንያት እዩ ክብሉ ትንታነኦም ይህቡ ኣለዉ። ቻይና ናይ 3 ዓመታት መደባት ልምዓት ንምትግባር ምስ ሃገራት ኣፍሪቃ ብሽርክነት እትሰርሖም ልዕሊ 80 ፕሮጀክትታት ሓንፂፃ ከም ዘላ ትገልጽ። እቲ ወፍሪ ልዕሊ $10 ቢልዮን ወጻኢ ዝተገብረሉ ኮይኑ ኣብ ሕክምናን መድሃኒትን ሕርሻዊ ንጥፈታት ምምዕባል ንግዳዊ ዝምድናታትን ምምዕባል ሞያዊ ዓቕሚ ሰብን ዝኣመሰሉ ንጥፈታት ይርከቦ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።